ንርሑቕ ከባቢታትን ተገሊሉ ዝጸንሐ ህዝብን ልዑል ኣተኩሮ ዝህብ ልምዓታዊ ፖሊሲ መንግስቲ ኤርትራ፣ ንሕጽረታትን ጸገማትን ንምፍታሕ በቲ ሓደ፣ ንመሰረታውያን ሕቶታትን ጠለባትን ህዝቢ ንምምላስ ድማ በቲ ካልእ ሓያል ጻዕርታት የካይድ። ዘላቒ ሕብረተሰብኣዊ ምዕባለ ንምርግጋጽ፣ ብቐንዱ ኩሎም ዜጋታት መሰረታውያን ኣገልግሎታት ናይ ምርካብ መሰሎም ክወሓስ ብመትከል ይሰርሕ። ህንጸት ትሕተ ቅርጺ ጽርግያ ናብ ኩሉ ንምብጻሕ ዝተሳለጠ ዕማም ብቐሊል ዝግለጽ ኣይኮነን። ነቲ ብሰንኪ ዘይብቑዕን እኹልን ቀረብ መጓዓዝያ ዝፍጠር ዝነበረ ብድሆታት ንምፍኳስን ጠቕሊሉ ነቲ ሽግር ንምፍታሕን ኣበርቲዑ ክሰርሕ ጸኒሑን ኣሎን። መጓዓዝያ ንመሰረታውያን ኣገልግሎታት፣ ጥዕና፣ ትምህርቲ፣ ንግዲ፣ ርኽክብን ካልኦትን ድልየታት ሕብረተሰባት ብቐረባ ዝጸሉ ጽላት ብምዃኑ፣ ቀረብ ኣገልግሎት ከኣ ሱር ንዝሰደደ ሽግር ስለ ዝምሑ ናይ ቀዳምነት ቀዳማይ ቦታ ይወሃቦ። እዚ መደብ እዚ ንኹነታት መጓዓዝያ ኣብ ርሑቕ ከባቢታትን ልጉስ ቦታታትን ሰሜናዊ ቀይሕ ባሕሪ ብሓፈሻ፣ ንመስመር ፎሮ ኡምለ ከኣ ብፍላይ ክድህስስ እዩ። እዚ ጽርግያ እዚ ናብ ምብራቓዊ ኣጻድፍ ዝወስድ መስመር እዩ። ብተለምዶ ምብራቓዊ ኣጻድፍ እናተባህለ ዝጽዋዕ ከባቢ፣ ካብ ከተማ ዓዲ ቀይሕ ንምብራቕ፣ ካብ ፎሮ ከኣ ንምዕራብ ዝርከብ ከባቢ እዩ። ኣቃውምኡ ካብ ጽፍሒ ባሕሪ 2390 ሜተር ንላዕሊ ይወጽእ። ካብ ማእከል መስመር ምጽዋዕ ፎሮ ቆሪጹ ንምዕራብ የላግስ። ካብዚ መፈላለዪ ኩርናዕ ብ90 ዲግሪ ነዊሕ ንዝባን ይድይብ። የማነ ጸጋም ናይቲ መገዲ ናይ ገዛእ ርእሱ ፍሉይ ባህርያዊ መልክዕ ይውንን። ንኸባቢታት ዊዓ ንወሰን ገዲፉ፣ ብሰልፊ ሰልፊ ሩባ ሮሮብያ ብራኸ እናወሰኸ ናብ ጥርዚ ይበጽሕ። ካብ ፎሮ ናብቲ ከባቢ ብስሩዕ እትመላለስ ኣውቶቡስ መጓዓዝያ ኩባንያ ሓራት፣ ድሕሪ ናይ ሓጺር ጉዕዞ ናብ ጥርዚ እምባ ዘደይብ ቅርጺ መሬት ይቕበላ። ካብ ለጥላጥ መንገዲ ናብ ጥውይዋይ ንኣሽቱ ኩጀት፣ ካብ ማእከሎት ኩጀት ናብ ዓበይቲ ጎቦታት፣ ካብ ጎቦታት ናብ ዝተኣሳሰሩ ኣኽራናት ብዝወስድ መስመር ይተኣሳሰር። ኣብዚ ቦታ እዚ ብኤርትራዊ ኣተሓሳስባ ጉልበትን ዓቕምን ዝተሃንጸ መንገዲ ኣሎ። እዚ ብማእከል ዓቢ እምባ ሰንጢቑ ዝሓልፍ ገፊሕን ስትራቴጂያዊን ጽርግያ እዩ። እዚ ጽርግያ እዚ ሎሚ ንኣውቶቡሳት ምቹእ ኮይኑ ይርከብ። ቅድሚ ምህናጽ እዚ ደርማስ ናይ ሓመድ ጽርግያ፣ ተቐማጦ እቲ ከባቢ ከቢድን ንምንባር ኣዝዩ ፈታኒ ዝኾነ ግድልን የሕልፉ ከም ዝነበሩ ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ይዝክር። እዚ ቦታ እዚ እቲ ዝበዝሐ ህዝቢ ዝቕመጦን ከባቢ ሸውዓተ ምምሕዳር ከባቢ ዝቕመጦ ቦታ እዩ። እዚ ቦታ እዚ ከምዚ ትርእዮ ዘለኻ ሎሚ ዳርጋ ዓዲ እዩ ዝመስል ዘሎ፣ ጽርግያ ስለ ዘእተዎ፣ ካሊእ ማሕበራዊ ኣገልግሎታት ብመጠኑ ስለ ዝተገብረሉ። ኣብቲ ዝሓለፈ እዋን ግን ብጣዕሚ ሽግር ነይሩ። እዚ ከባቢ እዚ ንሕና ካብ ንኡስ ዞባ ፎሮ ክንበጊስና ንዖም ክንበጽሕ እንተኾይንና ብማይ ሓባር ከይድና ብደቀምሓረ፣ ብሰገነይቲ፣ ብዓዲ ቀይሕ ብላዕሊ ኢና ንመጾም ነይርና። ንኡምሌ ዘለናያ ቦታ ሕጂ ክንበጽሕ 340 ኪሎ ሜተር ተጓዒዝና ኢና ንመጽእ ነይርና። ኣብዚ እዋን እዚ ግን ምስዚ መንገዲ ምኽፋቱ ብ71፣ 74 ኪሎ ሜተር ኢና ካብ ፎሮ ብሰዓትን ፈረቓን 2 ሰዓት ንበጽሕ ኣለና ማለት እዩ። መጓዓዝያ ንምግዕዓዝ ናውቲ፣ ኣገልግሎትን ሓበሬታን ብሓፈሻ፣ ንኣድማዒ ቁጠባውን ማሕበራውን ህይወት ሕብረተሰባት ከኣ ብፍላይ ዝህቦ ረብሓ እውን ብቐሊሉ ዝግለጽ ኣይኮነን። እቲ ብኻብን ናብን ዝፍጠር ኣገልግሎት ንህዝብታት ካብ ምግላልን ተነጽሎን የናግፍ። ብምዕቡል ስርዓተ መጓዓዝያ ስሉጥ፣ ቅልጡፍ፣ ውሑስ፣ ርትዓውን ኣገልግሎት ይህብ። ንስሉጥ ኣገልግሎት መጓዓዝያ ቅድም ቀዳድም ናይ ትሕተ ቅርጺ ሕቶ ክምለስ ይግባእ። ኣብዚ ከባቢ እዚ ጥጡሕ ትሕተ ቅርጺ ጽርግያ ስለ ዘይጸንሐ፣ ህዝቢ ከቢድ ሽግር ከሕልፍ ይግደድ ነይሩ። ኣካያዲ ስራሕ ኩባንያ ሓራት ብሪጋደር ጀነራል ብርሃነ ጸሃየ። እቲ ጽርግያ ከመይ ተጸሪጉ ተወዲኡ? ከም ተወደአ ፈሊጥና። ደጋፊ መንደቕ የድልዮ ድዩ? ነተን መኻይን ብኸመይ ድይበኦ? ኩሉ ነዚ ኣጽኒዕና፣ ናይ መጓዓዝያ እውን ነይሮም እዮም። ኣጽኒዕና፣ ኣብቲ ዝብጻሕ በጺሕና፣ ከምቲ ዕላማና ከኣ ምስዚኦም ሰባት ተራኺብና ማለት እዩ፣ ምስ ህዝቢ። ህዝቢ ነጻ ኮይኑ ተዛሪቡ፣ ስምዒቱ ገሊጹ። ኣብ መንግስቲ ዘለዎ እቲ ልዑል ዝኾነ እምነት ኣሎ ቦትኡ። ስለምንታይ እዚ ጽርግያ እዚ ብኸመይ ተጸሪጉ ሃገር ሙሉእ ዝፈልጦ እዩ። ከቢድ እዩ። ከቢድ፣ ኣዝዩ ሓደገኛ ዝኾነ ቦታ እዩ። ብዙሕ ባጀት ዝወደአ እዩ። ስለዚ እንታይ እቲ ጸገም ዘሎ? ናይ ቤት ትምህርቲ ዝተሰርሐ ኣሎ ብኡ፣ ሕክምና እውን ዝተሰርሐ ኣሎ። እቲ ኣብ ከመይ ኩነታት ኣሎ እቶም ህዝቢ ንምፍላጥ እዩ ኣኼባ ተገይሩ ምስኣቶም። أنا أم للمرا حليمة القطاير يكون. حنقع نقدنا كيكت إن شاء الله. كادو أول حرية ربنها صونو وادقة هي عيني. ساعة قبك التمري رح الدرا باينن ساعة قف تمري حكمين نقفانا قحين. كادو لكن الحمد لله حرية كلكالي مكاين قبا قنا كنو هروبي معي عدل بكتن كرعت مجيني. كادو أدحونا دي ولا هفتي تد ملحين هدين. تحاراتت كدت لكن أدحكن. عند مكاين الد يكنكو قربوا له بيتا قد لما بوله بيتا كيتن. ما انت شيشي وهم كن كين. قد نقص الحمد لله ما عند مكاين راعي حاراته. ويسلين كنا نيجو بغناكو حارات نهرو. ሰሜናዊ ቀይሕ ባሕሪ እቲ ፈለማ ህዝባዊ መጓዓዝያ ሓራት ዝጀመረሉ ዞባ እዩ። 2003 ብመስመር ምጽዋቕ ኣስመራ ዝፈለመ ኣገልግሎት ኣብዚ እዋን እዚ ካብ ዓመት ናብ ዓመት ኣውቶቡሳትን ዓቕሚ ሰብን ብምውሳኽ ንብዙሕ ከባቢታት ናይቲ ዞባ ኣገልግሎት ኣብ ምሃብ ይርከብ። ሓላፊ መጓዓዝያ ሓራት ጨንፈር ዞባ ሰሜናዊ ቀይሕ ባሕሪ እስማዒል ዓሊ፣ ኣባል ቀዳማይ ዙርያ ሃገራዊ ኣገልግሎትን ካብ ቀዳሞት ኣባላት ኣገልግሎት መጓዓዝያ ኩባንያ ሓራትን እዩ። ካብ ሕዳር 2003 ኣትሒዙ ኣብቲ ኩባንያ ኣብ ምግልጋል ይርከብ። ሓደ ካብቶም ብቐረባ ንስፍሓትን ዕብየትን ኣገልግሎት መጓዓዝያ ናይቲ ዞባ ዝምስክሩ ኸኣ እዩ። ዝነበረ መስመር ኣስመራ ባጽዕ ክኸውን ከሎ፣ ሕጂ ግን ልዕሊ ትሽዓተ መስመራት እዩ ዘለና። ትሽዓተ መስመራት ክህልወና ከሎ፣ ተርሚናላት ኣለዋና፣ ንኡሳን ተርሚናላትና ንጽውዐን ኣለዋና። ካብ ባጽዕ መስመር ኣለና መስመር፣ ባጽዕ ጊንዳዕ ኣለና መስመር፣ ባጽዕ ሽዕብ ኣሎ መስመር፣ ጋሕተላይ ሽዕብ ኣለና። ካብ ጊንዳዕ ንደቀምሓረ ኣሎ። ካብ ማይ ሓባር፣ ካብ ጊንዳዕ ንማይ ሓባር እውን ኣሎ መስመር። ካብ ባጽዕ ንፎሮ ኣለና። ካብ ባጽዕ ንሽዕብ፣ ሶሪ፣ ንጢዖ። ካብ ባጽዕ ንቡያ፣ ካብ ባጽዕ ኦምለ። እዚ መስመራት ንሕና ማለት እዩ። ወላ ንሕና ዝሸፈነ ኣስመራ ባጽዕ ዝንቀሳቐስ ህዝቢ ተኾይኑ፣ ንመዓልቲ ልዕሊ 1500 ህዝቢ እዩ ዝንቀሳቐስ ኣብዚ ኣስመራ ባጽዕ ዝንቀሳቐሶ ሰብ ማለት እዩ። ሕጂ ኣሎ መዓልትታት ስጋዕ 2000 ዝኸይድ ኣሎ። እቲ ማክሲመም እቲ ገምጋም ንብሎ ንሕና ግን ስጋዕ 1500 ባጽዕ ኣስመራ ኢና ንንቀሳቐስ። ብዘይ በዓል ፎሮ፣ ብዘይ በዓል ካልእ ዘሎ ጊንዳዕ ንበሎ፣ ሽዕብ ንበሎ፣ ብዘይ በዓል ኣስመራ ባጽዕ ጥራይ እዩ ዝንቀሳቐሶ ዘለና። ኣብዚ ዞባ እዚ ሕጂ ክንደይ ኣውቶቡሳትን ክንደይ ዓቕሚ ሰብን ከለኩም ኣብዚ እዋን እዚ? ዓቕሚ ሰብ ንሕና ናይ ኩባንያ መጓዓዝያ 56 ኣባላት ኣለዉና ኣብዚ። 56 ኣለዉና። እንታይ እንታይ ንጥፈታት ድማ ዝስራሕ? እሺ። ንጥፈታቶም ሕጂ ኣብዚ ገሊኦም ናይ ሓለፍቲ ተርሚናላት ኮይኖም ናይ ንኡሳን ኣብ በዓል ጊንዳዕ ኣለዉ። ናይ ንኡስ ተርሚናል ሓላፊ ኣሎ። ኣብ ሽዕብ ናይ ንኡስ ተርሚናል ሓላፊ ኣሎ። ኣብ ጋሕተላይ እውን ከምኡ ናይ ንኡስ ኣሎ። ኣብ ፎሮ እውን ከምኡ ኣለና። እዚ ናህና ሽፍን እንደገና ኮንትሮለታት ኣለውና። ፈተሪኖም እውን ኣለዋ። ዝተጠቓሊሉ 56 ኣባላት ኣለዉ። ካብ ከተማ ፎሮ 71 ኪሎ ሜትር ርሒቑ ዝርከብ ምምሕዳር ከባቢ ኡምሌ ናይ ከበሳ ጠባያት ይውንን። ከበሳዊ ኣግራብን ዝተፈላለዩ ኣእዋምን ቆጥቋጥን ኣብቲ ዝባውንቲ ይርከቡ። እዚ ከባቢ እዚ ሜላኽስያ ይበሃል። ዓብዪ ዓዲ እውን እዩ። ሜላኽስያ ብቋንቋ ሳሆ ኮይኑ ብትግርኛ ብጸሓይ ዓራርቦ ይትርጎም። መብዛሕትኡ እዋን ደቂ እቲ ዓዲ ናብ ርሑቕ ቦታታት ወፊሮም ውዒሎም ናብ ዓዶም ክኣትዉ እንከለዉ ኣብ ጸሓይ ድግስግስ ይምለሱ ነበሩ። ብርሃን እትምጥወሎምን ተፈታዊ ሕብሪ እትውንንን ጸሓይ ዕራርቦ ንምድናቕ ሜላኻስ ከም ዝሰመይዎ ይዝንቶ። ዲኒ መሓመድ ኣመሓዳሪ ከባቢ ዓድታት ሜላኻስ እዩ። ህዝቢ እቲ ከባቢ ቅድሚ ምስራሕ ስትራቴጂያዊ ጽርግያ ፎሮ ዓዲ ቀይሕ ዘሕልፍዎ ዝነበሩ ከቢድ ህይወት ብኸምዚ ዝስዕብ ይዝክሮ። ሕጂ እዚኣ ቦታ ሲ ቅድሚ ሕጂ ብኸመይ ነይራ? ሕማቕ ነይራ ናይ ብሓቂ። ብዛዕባ ሓራት ክንዛረብ ከለና ሓራት ኣይነበረትን። ንኣሽቱ ቶዮታታት ነይሩ። እዘን ቶዮታ ሲ ብ150 ካብ ፎሮ ክሳብ ኦምሌ ብ150 ከፊልና ንኸይድ ነርና። ጥኑሳት ሓራሳት ሕማቕ ነይሮም። ሕጂ ግን ኣልሓምዱሊላ ብርሃን ርኢና። ብፍላይ ህንጻ ኣብዚኣ መዓስከር ገይራ ኮፍ ምስ በለት ድሕሪኡ ኣልሓምዱሊላ ምስቲ ሓላፊ ወዲ ዘሬ ዝበሃል ነይሩ ኣብዚ ምስኡ ተረዳዲና። ንሱ ላዕልን ታሕትን የብለና ነይሩ። ካብኡ እንተተሪፉ ከዓ 150 ከፊላ ሓደ ሰብ 150 ከፊሉ ይነብር ነይሩ። ሕጂ ግን ኣልሓምዱሊላ ብርሃን ርኢና። ሕጂ መነባብሮ ኣብዚ ከባቢ ዘሎ ከዓ ዳርጋ ዝበዝሐ ሕርሻ ናህና ጣፍ እንድዩ። ሕጂ ኣልሓምዱሊላህ ብልምዓትን ብጽገና ጽርጋ ተባሂሉ ልምዓት ይሰርሕ ነይሩ። ክሳብ ሕጂ ከዓ ብከምኡ ይካየድ ኣሎ። ኣልሓምዱሊላህ። ልዑል ምስጋና እኳ እንተለዎም፣ ቦታ ሓደ ሓደ ዘጓንፎም ብናይ ውልቀ ሰባት ኣውቶቡሳት፣ ኣውቶቡስ እኳ ተዘይኮነ ንኣሽቱ መኻይን፣ ሓራሳት፣ ዝተፈላለየ ጸገም ዘጓነፈን፣ ተመን ዝነኽሶ፣ ዝጸድፉ፣ ኮታ ዝተፈላለየ ነገራት፣ ልዕሊ ኩሉ እቲ ናይ ማይ ጸገም ስለ ዘሎ፣ ካብ ሓዳስ እዮም ዝሰትዩ መብዛሕትኦም። ሓዳስ 90 ዲግሪ እኳ እንተዘይበልኩ፣ ናብ 70 ዲግሪ ክኸውን እዩ። ኣዝዩ በሪኽ እዩ። ናይ 4 ሰዓት ጉዕዞ እዩ። ማይ ብሕቖን ዘደየባትን ደቂ ኣንስትዮ ብኡ ዘለዋ። ኣዝዩ ከቢድ እዩ እቲ ክስታይ። ስለዚ ዝኾነ ሰብ እውን ኣይክልኦ፣ እሰን ከመይ ገይረን ንኽእሎ ገርመካ እንድዩ። ናይ 4 ሰዓት እዩ እቲ ቦታ። ምናልባሽ ርኢኹሞ ክትኮኑ ትኽእሉ ኢኹም። ሕጂ ከይድኩም ከለኹም ርኢኹሞ ትኾኑ፣ ኣረጋጊጽኩሞ ትኾኑ ብዓይንኹም። እቲ ናይ ውልቀ ሰባት ግና ሓራስ ሓሪሳስ 10,000 ን100 ኪሎ ሜትር ንባጽዕ ክፈል ክትበሃል ዓቢ ገበን እዩ እዚ። ቀላሚንጦስ ሓደ ካብቶም ንምምሕዳር ከባቢ ሜላኻስ ውቁብ ትርኢት ፈጢሮም ዝርከቡ ኣግራብ እዩ። 500 ገባር ዝቕመጥዋ ሜላኻስ ካብ ጽፍሒ ባሕሪ 2300 ሜትር በሪኻ እያ ትርከብ። ኣብ ምምሕዳር ናይቲ ከባቢ ዝርከቡን ብስትንፋስ 1314 ዝበጽሑን ህዝቢ ዛጊት ኣይተጠርነፉን። እተን ዓድታት ፋሕ ኢለን እየን ዝርከባ። ምጥርናፍ ዓድታት ንኣቕርቦት ማሕበራዊ ኣገልግሎት ዘቀላጥፍ ውዳበ እዩ። ህዝቢ እተን ዓድታት ኣብ ሓደ ከይጥርነፍ ዘገድዶ ምኽንያት ብዙሕ ከም ዝነበረ፣ ሎሚ ግን ምስ ምስራሕ ስትራቴጂያዊ ጽርግያ ብዓቢኡ ምጅማር ህዝባዊ መጓዓዝያ ሓራት ከኣ ብፍላይ ነቲ መደብ ከቀላጥፎ ከም ዝኽእል እዩ ዝሕብር ኣነባባሪ ዓድታት ከባቢ ሜላኻስ። ኣመሓዳሪና ከማን ሓቲትና ነርና። እዚ ኣመሓዳሪና ግን ክሳብ ሕጂ መልሲ ኣይሃበናን እምበር፣ እዚ 500 ዝኾኑ ገባር ካብዚያ ርብሩያ ወሪዱ፣ ኣብ ርብሩያ ኣለና ቤት ትምህርቲ፣ ግን ካብ ኣዴታት ተፈልዮም ኣብ ካልእ ዝሓድሩ ዘይከኣሉ ንኣሽቱ ቆልዑት ኣለና። እዞም ቆልዑት ከኣ ኣብዚያ መባታ ኣብዚያ ክትገብረና ኢሎም ሓቲቶሞም ኣለዉ። መልሲ ግን ኣይረኸብናን ኣለና። ግን ቤት ትምህርትን ቀዳማይ ረድኤት ሕክምና ይሓትት እዚ ዓዲ። ቀንዲ እዚ ዓዲ ክጥርንፈና እንተኾይኑ ከዓ ማይ ይደሊ፣ ህይወት ስለ ዝኾነ ማይ ቀንዲ ይሓትት። ካልእ ግን ኣልሓምዱሊላህ፣ ኣብዚ ኩሉ ጎቦታት ተሰኪምና ነውርዶ ዝነበርና ሓራሳት ገለ ኩሉ ኣብ ሕማቅ ክስታይ ኣይራእናን። ኣልሓምዱሊላህ፣ እዛ ሓራስ ምስ ተጀመረት ሎሚና ናጽነት ረኪብና ይብሉ እዚ እሞ ገባር። ኣነ ወኪል ገባር ናይ ወኪል እየ ዝዛረብ ዘለኹ። እዚ ገባር ግን ኣልሓምዱሊላህ ሎሚና ብርሃን ርኢናዮ። መንግስትና ደው የብለና ይብሎም ኣሎ። ሽኩራን፣ የቐንየለይ። እነማዕድዎ ዘለና ባህርያዊ ጽባቐ ዝውንን ሰንሰለታዊ ኣኽራን ካብ ዞባ ናብ ዞባ ይሰግር። ነቲ ዓቢ ዝባን ብዓይኒ ዑፍ ከጠምተካ ናብ ዝኽእል በሪኽ ቦታ ኾንካ ኣብ ተማዕድወሉ ኸኣ፣ ሓደ ካብ ድንቅን ኣገረምትን ቅርጺ መሬት ትዕዘብ። ንህይወታዊ ብዙሕነት ምቹእ ዝኾነ ኩነታት ኣየር ከኣ ናይ ገዛእ ርእሱ ፍሉይነት ይፈጥር። ኣብዚ ከባቢ እዚ ዝተፈላለዩ ኣግራብን እንስሳ ዘገዳምን ይርከቡ። መፍረ ንህቢ ኸኣ ሓደ ካብ ዝውቱራት ሕርሻ እዩ። እዚ ከባቢ እዚ ሓደ ክፋል ናይ ንኡስ ዞባ ፎሮ ኮይኑ፣ እቲ ዝበዝሐ ዝቕመጥዎ ኩሉ ሓደ ብሄር እዩ፣ ብሄረ ሳሆ እዮም ዝቕመጡ። እቲ መነባብሮኦም ኣብ ሕርሻን ኣብ መጓሰ ዝተኮረ እዩ። ኣብ ከበሳን ባሕሪን ዝንቀሳቐሱ ከዓ ሰበኽ ሳገማዊ ልምዲ ዘለዎ ህዝቢ እዩ እዚ ከባቢ ዝነብር። ከም ምምሕዳር ግን ምምሕዳር ንኡስ ዞባ ፎሮ ተባሂሉ ኣብ ዞባ ሰሜናዊ ቀይሕ ባሕሪ እዩ ዘሎ ማለት እዩ። ናይ መነባብሮ ዘይምቹእነት፣ ናይ ኣጻድፍ፣ ኣብ ግምት ኣእቲኻ ንሓንቲ ሓራሲ ንሕክምና እንዳኸደ 10,000 ከተኽፍላ ተሰሚዑን ተራእዩን ኣይፈልጥን እዩ ኣብዚ ሃገር። ስለዚ እዚ ክእረም ከም ዘለዎ ኣብኡ ተዘራሪብና፣ ስምዒቶም ነጻ ኮይኖም ስለ ዝገለጹ፣ ስጋና በሊዖም፣ ስጋና በሊዖም፣ ኣዕጽምትና ቆርጢሞም ኣብ ጸልማት መሊሶም፣ መንግስቲ ብራህዋ ፈጢሩና እንዳበልና ከለና፣ በዚኦም ሰባት እዚኦም ግና ተሳቒና ዝብል ስምዒት ነይሩ እዩ። ኣብዚ ከባቢ ዝነብር ህዝቢ ተዛራቢ ቋንቋ ሳሆ እዩ። ናይ ሰበኽ ሳግም ህይወት ከኣ የሕልፍ። መልክዕ ምድሪ ናይዘን ዓድታት ንምንቅስቓስ ምቹእ ኣይኮነን። ካብ ጸድፊ ናብ ጸድፊ እዩ። ገመል እቲ ንመጓዓዝያ ዘገልግል መጽዓኛ እዩ። ካብዚ ከባቢ ናብ ከተማ ፎሮ ንምብጻሕ 360 ኪሎ ሜተር ክጓዓዙ ይግደዱ ነበሩ። እቲ ኣደራዕ ኣብ ነፍሰ ጾራትን ኣደ ቆልዑ ኣዴታትን ይውስኽ ነበረ። ሕክምናዊ ኣገልግሎት ንምርካብ፣ ንግዳዊ ንጥፈታት ንምስልሳል፣ ማሕበራዊ ርክባት ወይ ግዴታታት ንምፍጻም ከቢድ ዋጋ ይኽፈል ነበረ። ምምሕዳር ከባቢ ማልካ ከባቢ 4,000 ርእሲ ኣለዋ፣ 900 ስድራ ዝኾኑ ኣለዉ። ኣብ ፋሕ ዝበለ ከባቢታት ዘለዉ እዮም። እዚኦም ሕጂ ከም ዓድታት፣ ኣብ መታሕት ሽዱሽተ ዓዲ ኣለና። ኣብዚ ከባቢ ኣብ ጎቦታት ከዓ ክልተ ዓድታት ኣለውና። እዚኦም ዓድታት ኩሉ ኣብ በብዓዲ ቤት ትምህርቲ ኣለዎም። ኣብ ዝኾነ ስጋዕ ሕጂ ሕዛና መጓዓዝያ ክሳብ ትጅምር ኣብ ከቢድ ናይ መጓዓዝያ ጸገም ነይሩና። ሓደ ሰብ ሰለስተ መዓልቲ፣ ክልተ መዓልቲ ገመል ሒዙ ክኸይድ፣ መገዲ ዘጋጥሞ ዝነበረ ሽግር ኣዝዩ ከቢድ፣ እቲ ሃሩር፣ እቲ ቁሪ ኩሉ ተጻዊሩ የሕልፍ እዩ። ሕጂ ከኣ እዚ ኩሉ መጓዓዝያ ምስ ተጀመረልና ከኣ ብጣዕሚ ተሓጒስና። ተሓጒስና ጥራይ ዘይኮነስ፣ እቲ ኣዝዩ ንነብስኻ ትምንዮ ብሉጽ ነገር፣ እቲ ትፈትዎ ነገር ንነብስኻ ትምንዮ ዝነበርካ፣ እሞ ከትምነት ጥራይ ዘይኮነስ፣ ብጋህዲ ክመጸካ ከሎ፣ ናይ ብሓቂ፣ ናይ ብሓቂ ወሰን ዘይብሉ ሓጎስ ኢኻ ትሕጎስ። እዚ ክንደይ ግዜ ጠሪዕና፣ ክንደይ ግዜ ተዛሪብና ነርና። እዚ ንዛረበሉ ዝነበርና ጉዳይ ሎሚ ብጋህዲ ስለ ዝረኸብናዮ፣ ናይ ብሓቂ፣ ናይ ብሓቂ እቲ ኩሉ ጽቡቕ ዝበልናዮ ረኸብናዮ ኣለና ይብል። መነባብርኦም ኣብ ሕርሻ ዝተመርኮሰን ናብ ከበሳን ባሕርን እናሳገሙ ህይወቶም ዝመርሑ ህዝቢ እዚ ከባቢ ቀረብ መሰረታዊ ኣገልግሎት ኣይነበሮምን። ኣብ ዝሓለፈ መዋእል ምስ ከቢድ ብድሆ እናተቓለሱ ክነብሩ ጸኒሖም። ካብቲ ዝዓበየን ርእሲ ኩሉ ዝጥቀስን ሽግር ናይ ማይ ነበረ። ማይ ምስጢር ህላወ እዩ። ዘስተንፍስ ፍጡር ብዘይ ማይ መረበቱ ክሓድግ እዩ ዝግደድ። ኣብቲ በረኽቲ ዝባውንቲ ዝነብሩ ህዝቢ እዚ ከባቢ ጎረሮ ዘጥልል ማይ ስትዮ ንምርካብ ዝተፈላለዩ ብልሓት ይኽተሉ ነበሩ። ኣብ ገረብ ቆጺሮማ ካብ ዝሓድሩ እሞ ካብ ዛዕዛዕታ ብዝውህለል ማይ ጎረሮኦም የተርክሱ ነበሩ። ገና ዘይተፈትሐ ዓቢ ግድል ምዃኑ እዩ ዝሕብር ኣመሓዳሪ ንኡስ ዞባ ፈሮ ኣቶ ዑስማን ዓረፋ። ቀረብ ናይ ማይ ሓደ ካብቲ ዓቢ ጸገም ናይዚ ከባቢ ቀረብ ማይ፣ ታሕቲ ባይታዊ ማይ የብሉን እዚ ጎቦታት እዚ። ማይ ኣብዚ ስንጭሮታት ታሕቲ ወሪድካ ንሩባ ሓዳስ ወገን፣ በዚ ወገን ምብራቕ ወሪድካ ኢኹ ማይ ካብ ታሕቲ እዩ ዝመጽእ። ሕጂ ነዚ ንዕኡ ንምፍትሕ እንታይ ክኸውን ኣለዎ ተባሂሉ ካብ ቅድሚ ዓሚ 2019 ዝጀመረ እዚ ናይ ልምዓት መደብ ሓጽቢታት ምስራሕ፣ ኣብቲ ማይ ኩዕታት ሓጽቢታት ዓበይቲ ምስራሕ። ምናልባት ከም ሓንቲ ክንርኢ ንኽእል ኢና። ኣብዚ ዕመር ቃብረላ ዋላ ኣብዛ ኡምላል ሓንቲ፣ ኣብቲ ዓዲ ዝኸድናያ ሓንቲ ከኣ ኣላ። ሰለስተ ዓበይቲ ብስሚንቶን ብካሻስትሩ ዝተሰሪዐን፣ ዋላ እቲ መንገዲ ውሒጅ በቲ ጎቦ ዝመፀን ኩሉ ስሚንቶ ተሰሪሕሉ ማይ ከም ዝዕቅባ ኣብቲ ግዜ ማይ ዝሃርመሉ ከምዚ ባስካ ዓይነት እየን። ማይ ዓቂበን ብታሕቲ ከዓ መከፋፈሊ ከም ዝህልወን ተገይሩ። እዚአን ማይ እንተሃሪሙ መሊአን ሰለስተ ኣርባዕተ ወርሒ እያ ዝፀናሖምን እየን። ሕጂ እዚ ናቶም ግዝያዊ ፍታሕ ገይርና ኣለና እምበር ናይ ማይ ሓደ ካብቲ ዓብዪ ፀገም እዩ። እዚ ጎቦታት ንዔላ ክትኩዕት ወይ ገለ በስ እዛ ናይ ሓፅቢታትን ነናእሽቱ ዲጋታት ማይ ጌርካ ብኸምኡ እንተዘይኮይኑ ማይ ዔላ ኩዒትካ ዝርከብ ኮይኑ እዩ ኣይመስለኒን። መፅናዕቲ እውን ተኻይዱ ነይሩ ብእንዳ ማይ። ትሕተ ቅርጺ ጽርግያ ንዓይነት ህይወትን ሜላ ናብራ ሕብረተሰባትን እዩ ዝቕይር። ጥጡሕ መንገዲ ኸኣ ንመጓዓዝያ ምቹእነት ይፈጥር። ብመደባት ወፍሪ ልምዓት ናብ ምዝዛም ብዝበጽሐ መስመር ኢጊላ ፎሮ ስሉጥን ርትዓውን ኣገልግሎት መጓዓዝያ ክርከብ ክኢሉ እዩ። ኣንጻር ኩሉ ብድሆታት እናገጠመ ካብ ኣውራ ናይ ልምዓት መደባቱ ዘይበኩር መንግስቲ ኤርትራ ኣብ ከተማን ገጠርን ኣብ ዓድታትን ቁሸታትን ዝርከቡ ዜጋታት ማዕረ መሰል ንክህልዎም ኣበርቲዑ ከም ዝሰርሕ ኣካያዲ ስራሕ ኩባንያ ሓራት ብሪጋደር ጀነራል ብርሃነ ጸሃየ ይሕብር። ኣዝዩ ሓቂ እዩ። ብድጎማ እዩ ዳርጋ። ብድጎማ ናይ መንግስቲ እዩ ዝኸይድ ዘሎ እየ ክብሎ ዝኽእል ኣነ። እቲ ታሪፍ ኣዝዩ ኣዝዩ ታሕቲ እዩ። ዋላ እቶም ውልቀ ሰባት እንታይ ትገብሩ ኣለኹም ዝብሉና ሰባት ኣለዉ። ድጎማ እዩ። ምኽንያቱ እዚ ናይ መኽሰብ ኣሃዱ ኣይኮነን፣ ናይ መኽሰብ ኣይኮነን። እዚ ማሕበራዊ ሽግር ክፈትሕ ንህዝቢ ብመደብ መንግስቲ ዘቖመ እዩ። መንግስቲ ብዙሕ ዝኸስቦ የብሉን። እዚ ክበሃል ከሎ ግና፣ እዚ ክበሃል ከሎ ናይ ግድን እዩ። ጎምአን ባዕለን ክኽእላ፣ ነዳዲ ባዕለን ክኽእላ፣ ሰራሕተኛ ክኽፈል፣ ንኣታዊ ውሽጢ ሃገር ዝኽፈል ተልዩ ንኣታዊ ውሽጢ ሃገር ክኽፈል፣ ንሚኒስትሪ ፋይናንስ ዝኽፈል ኣሎ፣ ክንደይ ካብ ሚእቲ። ስለዚ እዚ ግና ከማልኣ ክኽእላ ኣለወን። ሕጂ ግን ኣብ ዝተሓተ ናይ ገንዘብ ብጥርሑ እዩ ዳርጋ። ብጥርሑ እዩ። ነቲ ህዝቢ ብመስተርሆት እዩ ፈጢሩ ዘሎ። እሱ እዩ እቲ ዕላማ ናይቲ መንግስቲ እምበር መኽሰብ የብሉ። ናይ መኽሰብ ኣሃዱ ኣይኮነን። ማህሰይቲ ከማን ኣለዎ። ከም ኣካያዲ ስራሕ ናብቲ ቦታ ክሪኦ ከለዉ ማህሰይቲ ኣለዎ ሓራት። እቲ መኽሰቡ እንታይ እዩ? ህዝቢ ዕግበት ኣለዎ ዶ የብሉን? እቲ ህዝቢ ራህዋ ክፈጥረሉ እዩ እቲ ድልየት ናይቲ መንግስቲ እምበር መኽሰብ የብሉን። ብጣዕሚ ጽቡቕ እዩ እዚ። ነዚ ህዝቢ ሓገዝ እዩ። ዝዓበየ ሓገዝ እዩ። በማኢት ክኸዱ ጸኒሖም፣ ሕጂ ብ30 ቅርሺ ኮኒ፣ ካብ ኣስመራ ካብ ጎዳይፍ ናብ ገለ ክትከይድ ኮ ብ10 ቅርሺ እዩ። ክንዲ ዝኣክል ኪሎ ሜትር ብ29 ክትመጽእ፣ እቲ ዝዓበየ ዓብዪ ሓገዝ እዩ። ዋላ ሓንቲ ንመንግስቲ ክንድዚ ኣታዊ የብሉን። ምኽንያቱ ብነጻ እዮም ዝኸዱ ዝመጹ ዘለዉ፣ ምስ ኣቑሑቶም፣ ምስ ነብሶም፣ ደቆም፣ ቆልዕኦም፣ እቲ ዝዓበየ ሓገዝ ንዕኦም ዝበለጸ እያ ኢለ ዝገልጾ ማለት እዩ። ካብዚ ዝዓቢ ኸኣ የለን። መንግስቲ ኸኣ መንገዲ ከፍተልካ፣ ስራሕ ከፍተልካ፣ እቲ ብዛዕባ ናይ ዕዮ ናይዚ መንገዲ ዘሎ ኸኣ ናትካ ሕቶ ማለት እዩ። ዘሎ ኩሎም መንገዲ እንዳመዓራረዩ፣ እዚ ንዓና እውን እንዳተኸታተሉ፣ እንተ ደኣ ከይዶም ዝበለጸ ዕድል ናቶም እዩ። እዚ ዕድል፣ ዝዓበየ ዕድል ከፊቱሎ ማለት እዩ። ጽቡቕ እዩ ብጣዕሚ። መንግስትን ህዝብን ጎቦታት ሰንጢቖም፣ ኣኻውሕ ንሂሎም፣ ኣጻድፍ መድሚዶም፣ ብኸቢድ ዋጋን ልዑል ተወፋይነትን ኣብ ዝሃነጽዎ ጽርግያ፣ ቅድሚ ምጅማር ኣገልግሎት መጓዓዝያ ሓራት፣ ህዝቢ ግዳይ መዝመዝቲ ሰብ መካይን ምንባሩ ይፍለጥ። ኣብዚ መስመርዚ፣ ንኣሽቱ መካይን ንነፍሰ ጾራትን ሕሙማትን ክሳብ 10,000 ናቕፋ የኽፍሉ ከም ዝነበሩ፣ ኣብዚ እዋንዚ ግን ብታሪፍ መጓዓዝያ ምድሪ ዝተሰልዐ ዋጋ፣ ማለት ብ21 ናቕፋ ይግልገሉ ከም ዘለዉ እዩ ዝሕብር ሓላፊ ህዝባዊ መጓዓዝያ ኣውቶቡስ ኩባንያ ሓራት ኣቶ እስማዒል ዓሊ። ነይረን ስራሕ ብሽቦታቲ ኮድ ሓደ ዝሰርሓ ነይረን። እቲ ህዝቢ ከም ዝሰማዕኻዮ ብናይ ውልቂ 9,000 ንኸፍል፣ 10,000 ንኸፍል፣ 6,000 ንኸፍል ስለ ዝበሃል ነበረ። ንሱ ተራእዩ ኩባንያ መጓዓዝያ ሓራት ከኣ ኣካያዲ ስራሕ ባዕሉ መጺኡ ኣብቲ ኦምለ ከይድና ምስ ረኣና፣ ህዝቢ ምስ ሓተትና፣ ወጽዓ ከም ዘሎ ስለ ዝተራእየ፣ ኣገልግሎት ክወሃቦም ኣሎ ስለ ተባህለ፣ እቲ ግቡእ ኣገልግሎት ከኣ ብልክዕ ጀሚርናዮ ማለት እዩ። ንሕና ታሪፍ ዋጋ 21 ናቕፋ ክኸውን ከሎ፣ ካብ ፎሮ ንኦምለ እቲ ኪሎ ሜትሮ ክትሪኦ ኣዝዩ ጽቡቕ ቦታ እዩ። እቲ ቦታ ግን ሓደ ሓደ ክህሉ ይኽእል እዩ፣ እሱ ግን ጸገም የብሉን። ዝበዝሐ ግን 95 ሚእታዊት ዋላ 90 ሚእታዊት ጽቡቕ ተበልና ብዘይ ምግናን ጽቡቕ እዩ። ታሪፍ እውን 21 ናቕፋ እዩ ዝሰርሕ ዘሎ፣ ጀሚሩ ኣሎ። እቲ ህዝቢ ብጣዕሚ ተሓጒሱ፣ ምምሕዳራት እውን ብጣዕሚ ኩሎም ተሓጒሶም። እቲ ኩባንያ 21 ኣየዋፅኦን እዩ። ኩባንያ ዋላ ሓንቲ መኽሰብ ዝበሃል የለን። ስርሑ ድጎማ እቲ ህዝቢ ካብን ናብን ክራኸብ ስለ ዝደለየ። ሕክምና ኣሎ፣ ቤት ትምህርቲ ኣሎ፣ ንዕዳጋ ኣሎ። እዚ ህዝቢ ዝብኡ ዘሎ ብጣዕሚ ኣይነበሮን። መጓዓዝያ ዝበሃል ስለ ዘይነበሮ፣ ሕዚ ግን ናይ ብሓቂ መሰረት ፈጢሩሉ ኣሎ። 21 ናቕፋ ከዓ ብጥራይ ዝኸድ ዘሎ እቲ ህዝቢ። እቲ መንግስቲ ከዓ እቲ ህዝቢ ኣብ ዝደለዮ ቦታ ክበፅሕ ስለ ዝደለየ እዩ ፈቒዱሉ፣ ደጒሙሉ ዘሎ እዛ ማኪና እዚኣ። ሰለስተ ማካይን እሶም በጋብ ጥራይ ክሕዝወን ዘለዎ። ህዝቢ ምስ ዝበዝሖ ነዚ ኩባንያ ክውስኸሉ ከም ዝኽእል ኣነ ርግጸኛ እየ። እምበር ብድጎማ እዩ ዝሰርሕ ዘሎ። ሓንቲ መኽሰብ ዝበሃል ነገር የለን። 21 ናቕፋ ይፍለጥ እያ እዚኣ። ብሕጊ መጓዓዝያ ምድሪ ማለት እዩ። በቲ ኣዋጅ ኢና ንኸይድ፣ ብኣይ ተፈቒዳ ዘላ ማለት እዩ። ናይ ግሊ ንኣሽቱ ማኪና ዝበሃላ ኣብ ዞባ ቀላቐላ እየን። እቲ ህዝቢ ኸኣ እታ ማኪና መጺኣ ዘላ ናቱ ምዃኑ ፈሊጡ፣ ነታ ማኪና ጥራይ ክጽበ ክኽእል ኣለዎ። ድሕሪ መዓልታዊ ህዝቢ ኣሎ፣ መዓልታዊ እታ ማኪና ምስኦም እያ ዘላ። እቲ ህዝቢ ግን ክሰልጦ ድዩ እንታይ I don't know፣ ምስዘን ናይ ግሊ ከዳ እዩ። እታ ማኪና ንኻ ናይ 54 ሰብ እያ፣ 25 ሰብ ጽዒኖም፣ 24 ጽዒኖም፣ ገለውለው ኢሎም ይመጹ ኣለዉ። ስለዚ እታ ማኪና ድሕሪ ንዖም ኣሚና ትኸይድ ሃልያ፣ እቲ ህዝቢ ንዓ ክጽበ ይኽእል ኣሎ። ናይ ነዳዲኣ፣ ናይ ጎማኣ፣ ናይ ኣውቲስታኣ፣ ኣበል፣ እዚ ኩሉ እያ ካብቲ ዝጽበይ። እቲ ህዝቢ ግን ኣብ 25 ሰብ ምስ በጽሐ፣ ምሰን ንኣሽቱ ማኪና ከይዳ ኣሎ። ኣጋጣሚ ምስ ኣመሓዳሪ ተዘራሪብና ኢና። እሱ ድሕሪ ኣብኡ ሃልየን ክንሕዘን ኢና። ግን ቀጻሊ ኢና ኣብኡ ከምዚ ከይዳ ክንገብር ኢና ተባሂሉ ስለ ዘሎ፣ ካብ ሕጂ ኸኣ ንሪኦ።